ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤረ ቲቪ? ንሎሚ ሓሙስ 28 ሕዳር ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ተስፋልደት መብራህቲ እየ። ብቐንዲ ነጥብታቱ ድማ ፍልም። ብምኽንያት ምምስራት ሃማደኤ ካብ ከተማ ኣስመራ ካርኒቫል ቀሪቡ። ነበርቲ ንኡስ ዞባ ሰረጀቓ ኣብ ምዕቃብ ማይን ሓመድን ኣበርቲዖም ክሰርሑ መዘኻኸሪ ቀሪቡ። ኣብ ዝተፈላለያ ሃገራት ንጥፈታት ህዝባዊ ዲፕሎማሲ ተሰላሲሉ። ኣብ ዒራቓዊት ከተማ ነጅፍ ቤት ጽሕፈት ቆንስል ኢራን ብሰልፈኛታት ተዓጺሉ። ደቡብ ኮርያን ጃፓንን ንምሕደራ ኣብ ክሊ ባሕሪ ምብራቓዊ ቻይና ዝካየድ በረራታት ተረዳዲኤን። ኣሜሪካ ንጉጅለታት ገበነኛታት ዕጸ ፋርስ ኣብ ዝርዝር ሽበራውያን ከተስፍሮም ወጢና። ሚኒስትሪ ዜና ንሓድሽ ውጥን ቀጠር ኣንጻር ህዝብን መንግስትን ኤርትራ ዘቃልዕ መግለጺ ሎሚ 28 ሕዳር 2019 ኣውጺኡ። ምሉእ ትሕዝትኡ ይቕጽል። ጋዜጣዊ መግለጺ። ዕብዳን ቀጠርን ውጥን ኲናት 2019 ዓመተ ምህረትን። ቀጠር ኣብ ዝሓለፈ ዓመታት ካብ መሬት ሱዳን ኣንጻር ህዝብን መንግስትን ኤርትራ ተበግሶ ብዛዕባ ዝነበረት ተጻብኦታት ዝተዋህበ መግለጽታት ዝዝከር እዩ። ሱዳን ከም መድረኽ ሽበራዊ ሸርሕታት እናጸበበ ኣብ ዝኸደሉ ዘለናዮ ዓመት፣ ዕብዳን ቀጠር ኣሸቀልታን ከደምታን እናዓረገ ስለ ዝኸደ፣ ሓድሽ ውጥን ቀጠር እዚ ስዒቡ ዘሎ 10 ነጥብታት ዝሓዘ ሰነድ እዩ። እቲ ውጥን ኣብዚ 10 ነጥብታት ከይተሓጽረ፣ ናይ ምብራቕ ሱዳን ቀቢላዊ ምንቋት ዘጠቓልል እውን እዩ። ቀዳማይ፣ ፖለቲካውያን መራሕቲ ተቓወምቲ ስርዓት ኤርትራ ብምእካብ መሳርዖም ኣስሚርካ ምድጋፎም። ካልኣይ፣ ኣተኩሮ ናብ ኤርትራውያን መንእሰያት ኣንጻር ስርዓት ኤርትራ ምንዕዓቦም፣ መሳርዖም ከኣ ምውዳብ። ሳልሳይ፣ ካብ እስላማውያን ተቓወምቲ ንስርዓት ኤርትራ ብምጥቃም ኣብ ውሽጦም ሃይማኖታዊ ክብርታት ብምዝራእ ወይ ብምስራጽ ሃይማኖታዊ ቅኒት ምህራም፣ ነስላም ኣንጻር ካልኦት ምንዕዓብ። ራብዓይ፣ ኣብ ውሽጢ ህዝቢ ኤርትራ ቀቢላዊ ጽልኢ ምዝራእ። ሓሙሻይ፣ ጽርግያ ኤርትራ ኣንጻር ስርዓት ኤርትራ ተቓውሞታትን ኣድማታትን ምእንቲ ክገብር ንምድፍፋእ ምፍታን። ሻድሻይ፣ ንስርዓት ኤርትራ ዝቃወሙ ሓይልታት ኣልእኽዋን ኣልሙስሊሚን ኣብ ዓውድታት ነተጉትን ምውዳድ ድብያታትን ቅትለት ኣገደሲ ሰባትን ምስልጣኖም፣ ምድጋፎምን ምድላዎምን፣ ካብኡ ናብ ኤርትራ ሰዲድካ ስርሒታት ከም ዝፍጽሙ ምግባር። ሻውዓይ፣ ናይ ስርዓት ኤርትራ ጸለውቲ መራሕቲ ምቕንጻል። ሻሙናይ፣ ኣብ ኤርትራ ዘሎ ቁጠባዊ ከባቢታት ምዕናው። ታሽዓይ፣ ተጻባኢ ዜና ምጽዓቕ። 10ይ፣ ኣብ ውሽጢ ኣህጉራዊ ውድባትን ናይ ወጻኢ ሃገራትን ንፍጹም ስእነት ሰብኣዊ መሰል ኣብ ሃገረ ኤርትራ ምግዋሕን ሰነዳትን ቪድዮታትን ምስናቖምን። ዓጀብ ዘብል ውጥን። እቲ ንምብራቓዊ ሱዳን ዝምልከት ቀቢላዊ ምንቋትን ዝርዝራቱን ኣብ ቀጻሊ መግለጽታት ክቐርብ እዩ። ዓወት ንሓፋሽ። ሚኒስትሪ ዜና፣ ኣስመራ፣ 28 ሕዳር 2019። ብምኽንያት 40 ዓመት ምምስራት ሃገራዊ ማሕበር ደቂ ኣንስትዮ ኤርትራ፣ ተሳትፎ ደቂ ኣንስትዮ ኣብ ቃልስን ናጽነት፣ ምውሓስ ልኡላውነትን ህንጸት ሃገርን ዘንጸባርቕ ካርኒቫል ትማሊ 27 ሕዳር ኣብ ቀንዲ ጎደናታት ኣስመራ ቀሪቡ። እቲ ዮሃና ነታ ሽግ ናጽነትን ትእምርቲ ማዕርነትን ዘድመቐት ኤርትራዊት ጓል ኣንስተይቲ ብዝብል ቴማ ካብ ከባቢ ሽዳ ብባንድ መረሻ ተመሪሑ ክሳብ ሜዳ ባሕቲ መስከረም ዝበጽሐ ካርኒቫል፣ ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብን ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውልያይን መሪቖም ኣበጊሶሞ። ትሕዝቶ ናይቲ ካርኒቫል ድማ ንሞያን ኣበርክቶን ኣብ ሚኒስትርታት፣ ሓይልታት ምክልኻልን ጸጥታን፣ ኩባንያታትን ምምሕዳራትን ዝነጥፋ ደቂ ኣንስትዮ ዝገልጽ እዩ ነይሩ። ኣብ ሜዳ ባሕቲ መስከረም ኣብ ዝተኻየደ ጽምብል ቃል ዘስምዐት ሓላፊት ሃማደኤ ዞባ ማእከል ወይዘሮ ኣለም በላይ፣ ጉዕዞ 40 ዓመት ሃማደኤ ዝያዳ ኩሉ ንሓይሊ ጥምረትን ውዳበን ኣጉሊሑ ዘርኢ ምዃኑ ብምጥቃስ፣ ሃማደኤ ንዝተበገሰሉ ዕላማን ንዝተነብረሉ እምነትን ብግብሪ ንምትርጓም፣ ኣብ ውሽጢ ሃገርን ወጻእን ደቂ ኣንስትዮ ብምንቃሕን ብምውዳብን፣ ኪንዮ ክልሰ ሓሳብ ኣባላቱ ኣብ ኩሉ ሃገራዊ መደባት ተሳቲፈን ንመሰላተንን ማዕርነተትን ክቃለሳ ሓይልን ድርኺትን ከም ዝፈጠረ ኣገንዚባ። መበል 40 ዓመት ምምስራት ሃማደኤ ዓመት ዝኽሪ ጥራይ ዘይኮነ፣ ዓመተ ገምጋም እውን እዩ ዝበለት ወይዘሮ ኣለም፣ ደቂ ኣንስትዮ ኣብ ሕግታትን ፖሊሲታትን ሰፊሩ ንዘሎ ማዕረ መሰልን ዕድልን ብግብሪ ክጥቀማሉ፣ ተወዳዳሪ ዓቕምን ብቕዓትን ናይ ምድላብ ዕማም ድማ ሕጂ እውን ገና ኣበርቲዕኻ ክስርሓሉ ከም ዘለዎ ኣገንዚባ። እቲ ካርኒቫል ኣብ ባሕቲ መስከረም ብዝተዳለወ ባህላዊ መደብ ማዕሪጉ ነይሩ። ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውልያይን ሚኒስተር መሬት፣ ማይን ኣከባብን ኣቶ ተስፋይ ገብረስላሴን ብ27 ሕዳር ኣብ ንኡስ ዞባ ሰረጀቓ ንዝተሰርሐ ከትርታት ኣብ ዝተዓዘብሉ፣ ነበርቲ ኣብ ምዕቃብ ማይን ሓመድን ንዝጀመረዎ ዕማም ኣበርቲዖም ክደፍእሉ ኣዘኻኺሮም። ሜጀር ጀነራል ሮሞዳን ዑስማን ኣውልያይን ሚኒስተር ተስፋይ ገብረስላሰን ኣብ ምምሕዳራት ከባቢ ደፈረ፣ ዓደኮሎም፣ ደቂ ጴጥሮስ፣ ገረሚ፣ መቐርካ፣ ዓዜንን ኳዜንን ድሕሪ ዘካየድዎ ዑደት ምስ ኣመሓደርቲ ኣብ ዝገበሮ ርክብ፣ ኣቐዲሙ ዝተሰርሐ ከትርታት ክዕቀብን ክጽገንን ከምኡውን ሓድሽ ክስራሕ ተላብዮም። እቶም ኣመሓደርቲ ከባቢ በብወገኖም መንግስቲ ኣብ ምስራሕ ናይቲ ከትርታት ንዝገበረሎም ደገፍ ብምምስጋን ድልውነቶም ንዝበረኸ ስራሕ ኣረጋጊጾም። ኣብ ምምሕዳር ዞባ ማእከል ሓላፊ ጨንፈር ሕርሻዊ ትሕተ ቅርጺ ኢንጂነር ኣብርሃም ዳንኤል ንኤሪና ኣብ ዝሃቦ መብርሂ፣ መስርሕ ህንጸት ከትርታት ኣብቲ ንኡስ ዞባ ካብ ወርሒ ጥቅምቲ 2018 ጀሚሩ ይሰላሰል ከም ዘሎ፣ ዛጊድ ድማ ኣብ 11 ዓድታት ከም ዝተዛዘመ ሓቢሩ። ብሓፈሻ 69 ከትርታት ከም ዝተሰርሐ ዝገለጸ ኢንጂነር ኣብርሃም፣ ምምሕዳር ዞባ ማእከል ኣስታት 2 ሚልዮን ናቕፋ ወጻኢ ከም ዝገበረሉ፣ ህዝቢ ድማ ጉልበታዊ ኣበርክቶ ከም ዝገበረ ኣፍሊጡ። ኤርትራ ኣብ መበል 17 ዋዕላ ሚኒስተራት ኣከባቢ ሃገራት ኣፍሪቃ ክትሳተፍ እንከላ፣ ኤርትራውያን ነበርቲ ቦሎኛ፣ ሪያድ፣ ሲያትልን ኦክላንድን ድማ ንጥፈታት ህዝባዊ ዲፕሎማሲ ኣሰላሲሎም። ኣርሴማ ኣስመሮም ዘወሃደቶ ዜናዊ ጸብጻብ ይስዕብ። ካብ 14 ክሳብ 15 ሕዳር ኣብ ደርባን ደቡብ ኣፍሪቃ ኣብ ዝተኻየደ መበል 17 ዋዕላ ሚኒስተራት ኣከባቢ ሃገራት ኣፍሪቃ ዝተሳተፉ ኣምባሳደር ኤርትራ ኣብ ደቡብ ኣፍሪቃን ዞባ ደቡባዊ ሃገራት ኣፍሪቃን ኣቶ ሳልሕ ዑመርን ኣምባሳደር ኤርትራ ኣብ ኬንያ ኣቶ በየነ ርእሶምን ንመርገጺ ኤርትራ ዘነጽር መደረታት ኣቕሪቦም። ኣምባሳደር ሳልሕ ዑመር ኣብ ዘስምዖ መደረ፣ ኣብ ኤርትራ ሓረስቶት እቶታውነቶም ንምዕባይ ንጥፈታት ምዕቃብ ሓመድን ማይን ምግራብን ልዑል ኣቓልቦ ሂቦም ከም ዝሰርሕሉ ብምጥቃስ፣ እቶትን እቶታውነትን ንምኽዕባትን ተጠቃምነት ተተካኢ ጸዓት ንምስፋሕን እውን መንግስቲ ዓቢ ቆላሕታ ሂቡ ዝሰርሓሉ ዘሎ ምዃኑ ኣብሪሆም። ኣምባሳደር ኤርትራ ኣብ ኬንያ ኣቶ በየነ ርእሶም ብግዲኡ፣ ኣብ ኬንያ ንዝመደበሮም ኣምባሳደራትን ፕሮግራም ኣከባቢ ሕቡራት ሃገራትን ወኪሉ ቃል ኣስሚዖም። ብኻልእ ወገን፣ ዓመታዊ ኣኼባ ቦርድ ኣካየድቲ ኣካላት ሃማደኤ ዞባ ኤውሮጳ ካብ 22 ክሳብ 24 ሕዳር ኣብ ከተማ ቦሎኛ ኢጣልያ ተኻይዱ። ኣብቲ ካብ ዴንማርክ፣ ፈረንሳ፣ ጀርመን፣ ሆላንድ፣ ኢጣልያ፣ ዓባይ ብሪጣንያ፣ ኖርወይ፣ ሽወደንን ስዊዘርላንድን ዝተወከላ ዝተሳተፍኦ ኣኼባ፣ ኣምባሳደር ኤርትራ ኣብ ኢጣልያ ኣቶ ፍስሓጽዮን ጴጥሮስ ኣብ ዘስምዖ ቃል፣ ኤርትራውያን ደቂ ኣንስትዮ ኣብ ኩሉ ጻውዒት ሃገር ብተወፋይነት ዝሰርሓን ዝተቓለሳን ምዃነን ታሪኽ ዝምስክሮ ሓቂ ምዃኑ ብምጥቃስ፣ እዚ እናተወራረሰ ንክኸይድ ኣብ ምውርራስ ዘድሃበ ጻዕረን ክቕጽላ ተላብዩ። ኣደ መንበር ሃማደኤ ዞባ ኤውሮጳ ወይዘሮ ንግስቲ ጸጋይ፣ ኣብዚ ዓመት እዚ ናይ ዝተኻየደ ንጥፈታት ጸብጻብ ድሕሪ ምቕራብ፣ ኣባላት ማሕበር ውዳቤአን ኣሐይለን ተካእቲ ኣብ ምፍራይን ምምልማልን ብዕቱብ ክሰርሓ ከም ዝግባእ ኣብሪሃ። ተሳተፍቲ ኣብ መወዳእታ ናይ 2020 መደባት ብምሕንጻጽ፣ ኣብ ኩሉ ሃገራዊ መደባት ተሳትፎአን ከም ዘሐይላ ኣረጋጊጸን። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ሪያድን ከባቢኣን ስዑዲ ዓረብ ጽምብል መበል 40 ዓመት ምምስራት ሃማደኤ ብ24 ሕዳር ብኽብ ዝበለ ማዕርግ ኣካይዶም። ፕረዚደንት ሃማደኤ ወይዘሮ ተኽኣ ተስፋሚካኤል ንተሳተፍቲ ኣብ ዝሃበቶ ሰሚናር፣ ኤርትራዊት ጓል ኣንስተይቲ ብሰንኪ ዝነበረ ድሑር ኣረኣእያ ዝግባእ ቦታኣ ክትሕዝ ከም ዘይከኣለት ብምዝካር፣ ህዝባዊ ግንባር ብዘርሓዎ ዕድላት ግን መሰላ ኣረጋጊጻ ኣብ ኩሉ ሃገራዊ መደባት ምዕሩይ ሱታፌኣ ከም ዘረጋገጸት ኣረዲኣ። እቲ ጽምብል ብስእላውን ባህላውን ምርኢትን ካልእ መሰናድኦታትን ደሚቑ ነይሩ። ብተመሳሳሊ፣ ኤርትራውያን ነበርቲ ሰሜናዊ ምዕራብ ሕቡራት መንግስታት ኣሜሪካ፣ ቃልሲ ክሳብ ፍጹም ዓወት ኣብ ትሕቲ ዝብል ቴማ፣ ጽምብል መበል 40 ዓመት ምምስራት ሃማደኤ ብ23 ሕዳር ኣብ ከተማ ሲያትል ኣብዒሎም። ኣደ መንበር ሃማደአ ከተማ ሲያትልን ከባቢኣን ከምኡውን ጸሓፊት ሃማደአ ዞባ ሰሜናዊ ምዕራብ ኣሜሪካ፣ ሃማደአ ኣብዚ ናይ 40 ዓመት ዕድሚኡ ዝሓለፎም መድረኻትን በጺሕዎ ዘሎ ደረጃን ድሕሪ ምብራህ፣ ሕድሪ ሰማእታት ንምትግባር ቃልሰን ናህሩ ወሲኹ ከም ዝቕጽል ገሊጸን። ብዘይካዚ ኣብ ቤይ ኤርያ ኦክላንድ ኣብ ዝተኻየደ ጽምብል ዝኽሪ መበል 40 ዓመት ምምስራት ሃማደአ፣ ኣደ መንበር ማሕበር ኣብ ሕቡራት መንግስታት ኣሜሪካ ወይዘሮ ኣስቴር ተስፋጋብርን ኣደ መንበር ሃማደአ ዞባ ሰሜናዊ ምዕራብ ኣሜሪካ ወይዘሮ ሳባ ሰለሙንን ኣብ ዘስምዐኦ ቃል፣ ኤርትራውያን ደቂ ኣንስትዮ ራእየን ንምስማር፣ ማዕርነተን ንምርግጋጽ፣ ከምኡውን ንናጽነትን ምውሓስ ልኡላውነትን ዘካየድኦ ቃልሲ ሸቶኡ ከም ዝወቕዐ ብምግላጽ፣ ኤርትራዊት ጓል ኣንስተይቲ ንሕብረተሰባ ዘካየደቶ ኣበርክቶን ተወፋይነትን ብኣብነት ዝጥቀስ ምዃኑ ገሊጸን። ኣብቲ ጽምብል ብርክት ዝበሉ መሓዙት ኤርትራን ኤርትራውያንን ተሳቲፎም ነይሮም። ቀዳማይ ገጽ ሃገራዊ ወፍሪ ክታበት ጸረ ሕማም ኣንቅጽን ምዕዳል ቫይታሚን ኤን ካብ 15 ክሳብ 30 ሕዳር ኣብ ዞባታት ማእከልን ሰሜናውን ደቡባውን ቀይሕ ባሕርን ይካየድ ከም ዘሎ ዝፍለጥ እዩ። ኣብ ዞባ ደቡባዊ ቀይሕ ባሕሪ ነዚ ዓብዪ ሃገራዊ መደብ ንምዕዋት ሞያውያን ጥዕና ዘርእይዎ ዘለዉ ተገዳስነትን ተወፋይነትን ዓቢ ምዃኑ እዩ ዝግለጽ ዘሎ። ንጸብጻብ ወኪል ኤሪና ኣሕመድ ዳኒ መሓመድ፣ ዳናይት ገብረሂወት። ኤሪና ዝተወከሰቶም ነበርቲ ንኡስ ዞባ ደቡብ ደንከል ምስ ምውዳድን ምስፋሕን ትካላት ጥዕና ንቕሓት ህዝቢ እውን እናበረኸ ብምምጽኡ ተርእዮ ሞት ብተመሓላለፍቲ ሕማማት ከም ዝጎደለ ብምጥቃስ፣ ኣብዚ ዝሰላሰል ዘሎ ወፍሪ ክታበት ኣንጻር ሕማም ኣንቅጽን ዕደላ ቪታሚን ኤን ዘሎ ዕዙዝ ተሳትፎ ውጽኢት ናይቲ ብሞያውያን ዝተኻየደ ጽዑቕ ጎስጓሳት ከም ዝኾነ ገሊጾም። ኣብተን ካብ ትካላት ጥዕና ዝረሓቓን መስመር ጽርግያን መጓዓዝያን ዘይብለን ዓድታትን ቁሸታትን ዝነብር ህዝቢ እውን ተጠቃሚ ናይቲ ወፍሪ ንኽኸውን፣ ኣባላት ጥዕና ንነዊሕ ሰዓታት ብእግሮም እናተጓዕዙ ዝህብዎ ዘለዉ ኣገልግሎት ንሞይኦምን ምውሓስ ጥዕና ወገናቶምን ዘለዎም ልዑል ተወፋይነት ዘንጸባርቕ ምዃኑ ብምጥቃስ፣ ንስለቲ ዝገብርዎ ዘለዉ ጻዕሪ ምስጋና ኣቕሪቦም። እቶም ወሃብቲ ርእይቶ ኣስዒቦም፣ ዘይምጥርናፍ ዓድታት ካብ ኩሉ ዕድላትን ምዕባለን ዘትርፍ ብምዃኑ፣ ዛጊት ዘይተጠርነፋ ዓድታት ብዝቐልጠፈ ዝጥርነፋሉ ኩነታት ክናደ ጸዊዖም። እቲ ሃገራዊ ወፍሪ ብኣድማዕነት ንኽሰላሰል፣ ኣቐዲሞም ኣብ ኩለን ዓድታትን ቁሸታትን ጎስጓሳት ከም ዘካየዱ ዝሓበረ ሓላፊ ትካላት ጥዕና ኣብ ንኡስ ዞባታት ዓሰብን ደቡብ ደንከልን መንእሰይ መሓመድ ዑስማን፣ ከይተኸትበ ዝተርፍ ዜጋ ከይህሉ ዘርእይዎ ዘለዉ ተወፋይነት ሞያውን ዜግነታውን ግዴታኦም ከም ዝኾነ ብምጥቃስ፣ ህዝቢ ንዝገብረሎም ዘሎ ምትብባዕ ኣመስጊኑ። ሃማደአ ጨንፈር ዞባ ጋሽ ባርካ ማሕበረ ቁጠባዊ መነባብሮ ደቂ ኣንስትዮ ንምምሕያሽ ዘካይዶ ዘሎ ጻዕሪ ዘተባብዕ ውጽኢት ከም ዝተረኽቦ ብ23 24 ሕዳር ኣብ ከተማ ባረንቱ ዝተገብረ ርክብ ተገሊጹ። ኣብቲ ኣኼባ ደቂ ኣንስትዮ ንቕሓተን በሪኹን ኣብ ማሕበር ተጠርኒፈንን ኣብ ልምዓታዊ መደባትን ጸጋታት ሃገርን ምዕሩይ ተሳታፍነትን ተረባሕነትን ንክህልወን ማሕበር ክሳብ ምምሕዳራት ከባቢ ወሪዱ ዝገበሮ ጻዕሪ ንዝዓዘዘ ስራሕ ባይታ ዘጣጥሕ ምንባሩ ተገምጊሙ። ነቲ መደባት ንምዕዋት ኣብ 12 ንኡስ ዞባታት ጎስጓሳትን ኣስተምህሮታትን ከም ዝተተግበሩ ዝሓበረት ሓላፊት ምምሕዳርን ፋይናንስን ናይቲ ጨንፈር ወይዘሮ ስላስ ዮናስ፣ ንደቂ ኣንስትዮ ንምሕጋዝ ተባሂሉ ዝተጀመረ ናይ ልቓሕ መደብ ኣድማዕነት ንክህልዎ ተለቃሕቲ ኣብ ምምላሱ ዕቱባት ክኾና ኣዘኻኺራ። ሓላፊት ሃማደኤ ዞባ ጋሽ ባርካ ወይዘሮ ይሕደጋ ዮሃንስ ብወገና፣ ኣወዳድባ ደቂ ኣንስትዮ ንምሕያል ብደረጃ ንኡስ ዞባታት ዘለዋ ጨናፍር ዝተመሓየሸ ኣገባብ ንክኽተላ መስርሕ ተጀሚሩ ከም ዘሎ ብምግላጽ፣ ጎኒ ጎኒ እቶም ማሕበረ ቁጠባዊ መነባብሮ ደቂ ኣንስትዮ ንምምሕያሽ ዝካየዱ ዘለዉ ዕማማት ጎዳእቲ ልምድታት ንምግታእ ውሁድ ጻዕሪ ክካየድ ኣተሓሳሲባ። ነበርቲ ምምሕዳራት ከባቢ ንኡስ ዞባ ኣዶብሓ ብክራማት ተበላሽዩ ንተሽከርከርቲ ኣጸጋሚ ኮይኑ ዝጸንሐ መስመራት ኣዶብሓ፣ ንኡሽ ዓላ፣ ባቡ፣ ቀድሓት፣ ናቕፋ፣ ዓሬርብን ሸክምን፣ ከምኡውን ካብ ኣገልግሎት ኣቋሪጹ ዝጸንሐ ምስ ንኡስ ዞባታት ቅሮራን ኣዶብሓን ዘራኽብ ናይ ሓመድ ጽርግያታት ብወፈራ ይጽግኑ ኣለዉ። ወፋሮ ንኤሪና ኣብ ዝሃብዎ ሓበሬታ፣ እቲ ወፈራ ንግዳዊ፣ ሕርሻውን ማሕበራውን ንጥፈታቶም ኣብ ምስልሳል ከጋጥሞም ዝጸንሐ ናይ ኣገልግሎት መጓዓዝያ ጸገም ንምቅላል ዝዓለመ ምዃኑ ሓቢሮም። ንሳቶም ኣስዒቦም፣ ብፍላይ ጽርግያ ናቕፋ ኣዶብሓ ኣመና ብምብልሻዉ ዝገብርዎ ዘለዉ ጽገና ግዝያዊ ፍታሕ ስለ ዝኾነ መሰረታዊ ጽገና ክግበረሉ ተላብዮም። ኣመሓዳሪ ንኡስ ዞባ ኣዶብሓ ኣቶ መሓመድ ዑመር ድራር ድማ፣ ህዝቢ ብወለንትኡ ብዝወሰዶ ተበግሶ ድሮ ዝዓበየ ክፋል ናይቲ ዕማም ከም ዝተሰላሰለ ሓቢሩ። እዚ ኣገልግሎት ቴሌቪዥን ኤርትራ እዩ። ኣህጉራዊ ዜናታት ሒዘ ክምለስ እየ። ደጊመ ምክትታልኩም ብኽብሪ ይዕድም። ኣብ ዒራቕ ዝካየድ ዘሎ ህዝባዊ ናዕቢ ኣብ ልዕሊ መንግስቲ እታ ሃገር ከቢድ ጸቕጢ ፈጢሩ ምህላዉ ኣብ ዝቃልሓሉ ዘሎ፣ ትማሊ 27 ሕዳር ምሸት ኣብ ከተማ ነጅፍ ተቓውሞኦም ዘስምዑ ዝነበሩ ሰልፈኛታት ናብ ቤት ጽሕፈት ቆንስል ኢራን ሴሮም ብምእታው ከም ዘቃጸልዎ ተቓሊሑ። ኣብ ልዕሊ ሰራሕተኛታት እቲ ዲፕሎማስያዊ ማእከል ኢራን ዝወረደ ማህሰይቲ ከም ዘየለ ግና ተሓቢሩ ኣሎ። መንግስቲ ዒራቕ ነቲ መጥቃዕቲ ኣትሪሩ ብምኹናን፣ ፈጸምቲ ኣብ ቅድሚ ሕጊ ክቐርቡ ትእዛዝ ብምምሕልላፍ፣ ኣብታ ከተማ ሰዓታት እቶ እቶ ኣዊጁ ኣሎ። ኢራን ካብ ዓዶም ክትወጽእን ኣብ ውሽጣዊ ጉዳያት ሃገሮም ተካይዶ ዘላ ምትእትታው ከብቅዕን ዝጸውዑ ሰልፈኛታት፣ ኣብ ምጅማር ናይዚ ወርሒ እውን ኣብ ከተማ ካርባላ ናብ ዝርከብ ህንጻ ቆንስል ኢራን ብምእታው ከቃጽልዎ ከም ዝፈተኑ ይዝከር። ኣብዚ ንኻልኣይ ወርሒ ቀጺሉ ዘሎ ህዝባዊ ናዕቢ ዒራቕ፣ ኣብ መንጎ ሰልፈኛታት ሓይልታት ጸጥታን ብዝተፈጥረ ግጭት 344 ሰባት ከም ዝተቐትሉ ዝሕብሩ ጸብጻባት፣ ዛጊት ኣብ ዝሓጸረ እዋን ክሃድእ ዘሎ ተኽእሎ ጸቢብ ምዃኑ የመልክቱ። ሰልፈኛታት፣ መንግስቲ ኣብታ ሃገር ዘሎ ልዑል መጠን ብልሽውና ንምቁጽጻር፣ ማሕበራዊ ኣገልግሎታት ንምቕራብን ዕድላት ሽቕለት ንምፍጣርን ግቡእ ተርኡ ክጻወት እዮም ዝጽውዑ ዘለዉ። ደቡብ ኮርያን ጃፓንን ዘለወን ሕቶ እጀታ ንጎድኒ ገዲፈን፣ ኣብ ክሊ ኣየር ባሕሪ ምብራቓዊ ቻይና ንዝካየድ በረራታት ንምቁጽጻርን ንምምሕያሽን ዘኽእል ምርድዳእ ገይረን። ብመሰረት እዚ ኣብ መንጎ ክልቲኤን ሃገራት ዝተኸተመ መዘክር፣ ደቡብ ኮርያ ንክልቲኤን ብምውካል ብክሊ ኣየር እቲ ማያዊ ኣካል ንዝካየድ በረራታት ከተመሓድሮ ምዃና ወኪል ኣቪዬሽን ሕቡራት ሃገራት ሎሚ 28 ሕዳር ኣብ ዘውጽኦ መግለጺ ኣፍሊጡ ኣሎ። ቻይና እውን ኣብቲ መስመር መጓዓዝያ ኣየር ንዝነበራ ምሕደራ ንጃፓን ኣረኪባታ ብምጽናሓ፣ እቲ መስርሕ ብምሉኡ ደቡብ ኮርያ ክትከታተሎ ተሰማሚዓ ምህላዋ መግለጺ ሕቡራት ሃገራት ኣረዲኡ። ኣብቲ መተሓላለፊ ኣካራ ዝጽዋዕ ብቐንዱ ካብን ናብን ከተማ ሻንጋይ ዝካየድ መጓዓዝያ ኣየር ዝሓልፈሉ መስመር፣ ደቡብ ኮርያ ካብ ሰሜን ናብ ደቡብ ንዝግበር በረራታት ከተመሓድሮ እንከላ፣ ጃፓን ድማ ካብ ምብራቕ ናብ ምዕራብ ንዝግበር በረራታት ከተመሓድሮ ምጽንሓ ይግለጽ። እንተኾነ ግን፣ ኣሃዱታት ምቁጽጻር በረራታት ክልቲኤን ሃገራት ዝተፈላለየ ናይ መቆጻጸሪ ኣገባባት ስለ ዝጥቀሙ፣ በቲ መስመር ንዝካየድ በረራታት ኣሸጋርን ንሓደጋ ዝተቓልዐን ገይርዎ ምጽንሑ ይዝከር። እቲ ናይ ምርድዳእ መዘክር ኣብ ዝመጽእ ቀረባ ኣዋርሕ ሰለስቲኤን ሃገራት ብኽታመን ከጽድቕኦ ትጽቢት ከም ዝግበር ኣህጉራዊ ውድብ ሲቪል ኣቪዬሽን ኣሚቱ። እቲ መተሓላለፊ መስመር ኣብዚ እዋን ሓደ ካብ ቀንዲ መስመራት መጓዓዝያ ነፈርቲ ዞባ ኤስያን ፓሲፊክን ምዃኑ ዝሕብሩ ጸብጻባት፣ ዕለታዊ ክሳብ 800 በረራታት ከም ዘእንግድ ይግለጽ። ምምሕዳር ፕሬዚደንት ትራምፕ ኣብ መሸጣ፣ ምፍራይን ምስግጋርን ዘይሕጋዊ ዕጸ ፋርስ ዝተዋፈሩ ኣብ ሜክሲኮ ዝመደበሮም ጉጅለታት ገበነኛታት ኣብ ዝርዝር ሽበራውያን ከስፍሮም ወጢኑ ከም ዘሎ ትማሊ 27 ሕዳር ኣፍሊጡ። እዚ ውሳነ እዚ ኣሜሪካ ኣብ ልዕሊ እቶም ካብ ቀንዲ ሓደጋ ጸጥታ ሃገሩ ምዃኖም ክጠቕሶም ዝጸንሐ ጉጅለታት ተሪር ስጉምቲ ክትወስድ ዘኽእላ ምዃኑ ፕሬዚደንት ትራምፕ ገሊጹ። ሃገሩ ነቶም ገበነኛታት ሓንሳብን ንሓዋሩን ንምጥፍኦም ኣብ ውሽጢ ሜክሲኮ ወተሃደራት ከተዋፍር ድልውቲ ምህላዋ ዝሓበረ ፕሬዚደንት ትራምፕ፣ ብዛዕባ እዚ ንመንግስቲ ሜክሲኮ ከም ዘፍለጠ ኣነጺሩ። ሚኒስትሪ ጉዳያት ወጻኢ ሜክሲኮ ከም መልሰ ግብሪ ኣብ ዘውጽኦ መግለጺ፣ ሃገሩ ንዝኾነ ንልኡላውነታ ዝጥሕስ ስጉምቲ ከም ዘይትቕበሎ ብምንጻር፣ ንምውፋር ሰራዊት ኣሜሪካ ኣብ ውሽጢ ዶባት ሃገሩ ከም ዘይቅበሎ ብኣግኡ ሓቢሩ ኣሎ። ኣብ ምጅማር ናይዚ ወርሒ ኣብ ምስግጋር ዘይሕጋዊ ዕጸ ፋርስ ዝተዋፈረ ጉጅለ ገበነኛታት ኣብ ልዕሊ በርጌስ ኣሳፊራ ዝነበረት መኪና ብዝፈጸሞ መጥቃዕቲ ኣርባዕተ ኣሜሪካውያን ድሕሪ ምቕታሎም፣ ፕሬዚደንት ትራምፕ ኣብ ልዕሊ ኣብ ሜክሲኮ ዝንቀሳቐሱ ጉጅለታት ገበነኛታት ኲናት ክእውጅ ምዃኑ ኣጠንቂቑ ነይሩ እዩ። ካብ 2006 ንደሓር ጽልዋ ንምዕባይን ዝንቀሳቐሱሉ ቦታታት ንምብሓትን ዝዓለመ ኣብ መንጎ ጉጅለታት ገበነኛታት ብዝካየድ ኲናት በቲ ሓደ፣ ምስ ሓይልታት ጸጥታ ብዘካየድዎ ግጭት ድማ ብፍላይ ናይ ዝሞቱ በርጌስ ሜክሲካውያን ቁጽሪ ብልዕሊ ሰለስተ ዕጽፊ ክዛይድ ምጽንሑ ዝሕብሩ ጸብጻባት፣ ኣብ 2017 ጥራይ ልዕሊ 30,000 ከም ዝተቐትሉ የረድኡ። ኪዳን ሰሜን ኣትላንቲክ ኔቶ ካብ ቀንዲ መሻርኽቲ ሃገራ ምዃኑ መራሒት መንግስቲ ጀርመን ኣንገላ መርከል ብ27 ሕዳር ንባይቶ ሃገራ ኣብ ዘስምዐቶ መደረ ሓቢራ። ቻንስለር መርከል ነዚ መግለጺ ትህብ ዘላ፣ ፕሬዚደንት ፈረንሳ ኢማኑኤል ማክሮን ኣቐዲሙ ኣብ ሃገሩ ኣብ ዝሃቦ መግለጺ ንኔቶ ከም ድኑስ ድሕሪ ምጥቃሱ እዩ። ህላወን ቀጻልነትን ኔቶ ካብቲ ናይ እዋን ዝሑል ኲናት ብዘይፍለ ብቐንዱ ንረብሓና እዩ ዝበለት ቻንስለር መርከል፣ ናይዚ ቀንዲ ምኽንያት ኤውሮጳ ኣብዚ እዋን እዚ ብገዛእ ርእሳ ጠጠው ኢላ ክመጻ ንዝኽእል ተጻብኦታት ንምምካት ዓቕሚ ስለ ዘይብላ ምዃኑ ኣስሚራትሉ። ኣሜሪካ ኣብ እዋን ዝሑል ኲናት ኣብ ኤውሮጳ ኲናት ከይለዓል ዝተጻወተቶ ተራ ዘመስገነት ቻንስለር መርከል፣ ሃገራ ነቲ ሽርክነታዊ ማሕበር ክትሰርሕን ንዓወቱ ሙሉእ ሓላፍነት ክትስከምን ግድነታዊ ምዃኑ ሓቢራ። ፕሬዚደንት ኢማኑኤል ማክሮን፣ ኔቶ ግዚኡ ዝሓለፈ ብሉይ ኪዳን ምዃኑ ዘተንብህ፣ ሃገራት ኤውሮጳ ካብ ጽግዕተኛነት ኣሜሪካ ነጻ ዝኾነ ናይ ገዛእ ርእሰን ወተሃደራዊ ኪዳን ክምስርታን ክጸውዕ ምጽንሑ ይፍለጥ። ኣባል ሃገራት ኤውሮጳዊ ሕብረት ሓድሽ ወተሃደራዊ ሽርክነት ንምፍጣር ኣብ ምርድዳእ እኳ እንተበጽሓ፣ ምፍራስ ኪዳን ሰሜን ኣትላንቲክ ኔቶ ግን ዛጊት ግዚኡ ከም ዘይኣኸለ እየን ዝምጉታ ዘለዋ። ዝለዓለ ጾር ባጀት ኔቶ ተሰኪማ ዘላ ኣሜሪካ፣ ኣባል ሃገራት ወተሃደራዊ ባጀተን ብምዕባይ ነቲ ኪዳን ዝገብርኦ ገንዘባዊ ደገፍ ክገብራ ኣትሪራ እያ ትጽውዕ ዘላ። ኣብ ክፍለ ሃገር ቴክሳስ ኣሜሪካ ኣብ ዝርከብ ኩባንያ መፍረ ኬሚካላት ብዘጋጠመ ተኸታታሊ ነትጉን ባርዕን ልዕሊ 60,000 ነበርቲ ካብ ቤት ንብረቶም ክግዕዙ ተገዲዶም። ዛጊት ንጠንቂ ናይቲ ሓደጋ ዘነጽር ወግዓዊ መግለጺ እኳ እንተዘየለ፣ ኣብቲ ከባቢ ንወዲ ሰብ ሓደገኛ ዝኾነ ብከላ ተኸሲቱ ከይከውን ብዝተፈጥረ ስግኣት፣ ነበርቲ ናይቲ ከባቢ ካብ ወሰናስን እቲ ኩባንያ 6.5 ኪሎ ሜተር ክርሕቑ ትእዛዝ ከም ዝተመሓላለፈ ሰብ መዚ ሲቪላዊ ድሕነት ኣነጺሮም። በቲ ሓደጋ ሰለስተ ሰባት ከም ዝቖሰሉ ሰብ መዚ ጥዕና ሓቢሮም ኣለዉ። እቲ ኩባንያ ኣብ ሓደ እዋን ክሳብ 408,000 ቶን ኣብ ስርሓት ፕላስቲክን መጣበቒ ኬሚካላትን ዝውዕል ኬሚካላት ናይ ምፍራይ ዓቕሚ ከም ዝነበሮ ተፈሊጡ ኣሎ። ኣብ ሰፊሕ ክፋል ኣሜሪካ ብሓፈሻ ክፍለ ሃገር ኦሪገንን ዋሽንግተንን ድማ ብፍላይ ተኸሲቱ ዘሎ ውርጪ ዝዓብለሎ ኩነታት ኣየር ነቲ ኣሜሪካውያን ሎሚ 28 ሕዳር ዝጽንብልዎ ዕለተ ምስጋና ንምብዓል ንዝካየድ መገሻታት ዓንቂጽዎ ከም ዘሎ ተሓቢሩ። ብጠቕላላ ነታ ዕለት ምስ ስድርኦምን መቕርቦምን ንኸብዕልዋ ልዕሊ 55 ሚልዮን ኣሜሪካውያን ካብን ናብን ክንቀሳቐሱ ጀሚሮም ምህላዎም ዝሕብሩ ጸብጻባት፣ እቲ ብርቱዕ ውርጪ ግና ጠንቂ ምዕጻው ሓያሎ መስመራት መጓዓዝያ ምድሪ ኮይኑ ምህላዉ የረድኡ። ብ26 ሕዳር ካብ ዋሽንግተን ዝብገስ ሓደ ካብ ቀንዲ መስመራት መጓዓዝያ ምድሪ ብሰንኪ እቲ ኩነታት ኣየር ዝፈጠሮ ምንሽርታትን ሓደጋታትን መካይን ተዓጽዩ ከም ዝወዓለ እዩ ዝሕበር። እቲ ሕማቕ ኩነታት ኣየር ንዝመጽእ መዓልታት ክቕጽል ዘሎ ተኽእሎ ልዑል ምዃኑ ዝእምት ትንቢት ኩነታት ኣየር ስለ ዘሎ፣ ዜጋታት ኣብ ምንቅስቓሳቶም ጥንቃቐ ክገብሩ እዮም ሰብ መዚ ሲቪላዊ ድሕነት ዘጠንቅቑ ዘለዉ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ስለምክትታልኩም ኣዚና ነመስግን። ብሩኽ መዓልቲ።